بسم الله الرحمن الرحيم. ምዕራፍ ኣልቅያማ። ብስም ኣላህ ኣራሕማን ኣዝዩ ርሁሩህ። لا أقسم بيوم القيامة. ብመዓልቲ ትንሳኤ። ولا أقسم بالنفس اللوامة. ንነብሲ ብወቓሲት ነብሲ ብርግጽ ትትንስኡ ኢኹም። أيحسب الإنسان أن لن نجمع عظامه؟ ሰብ ንዓጽምቱ ዘይምእካብና ይሓስብ። بلى قادرين على أن نسوي بنانه. ኣይኮነን፣ ነጻብዕቱ ከምቲ ቀደም ዝነበሮ ክነመዓራርዮ ንኽእል። بل يريد الإنسان ليفجر أمامه. የግዳስ ሰብ ኣብ መጻኢ ሓጢኣቱ ክቕጽል ይደሊ። يسأل أيان يوم القيامة. መዓልቲ ትንሳኤ መዓስ ኢሉ ይሓትት። فإذا برق البصر. መርኣዩ ምስ ዓንዘዘ። وخسف القمر. ወርሒ እውን ምስ ጸልመተ። وجمع الشمس والقمر. ጸሓይን ወርሕን ምስ ተኣከባ። يقول الإنسان يومئذ أين المفر؟ ሰብ በታ መዓልቲ ኣበዩ መህደሚ ይብል። كلا لا وزر. ኣይኮነን፣ ፍጹም መዕቆቢ የለን። إلى ربك يومئذ المستقر. በታ መዓልቲ መርግኢ ናብ ጎይታኻ ጥራይ። ينبأ الإنسان يومئذ بما قدم وأخر. ሰብ በታ መዓልቲ ብዘሕለፎን ብዘድሓሮን ይንገር። بل الإنسان على نفسه بصيرة. ብርግጽ ሰብ ኣብ ነብሱ ተዓዛቢ እዩ። ولو ألقى معاذيره. ኩሉ መመኽነይኡ እንተምጸ እውን ኣይስማዕን። لا تحرك به لسانك لتعجل به. ብኡ ብንባብ ቁርኣን ክትቅልጥፍ መልሓስካ ኣብኡ ኣይትለዋውጥ። إن علينا جمعه وقرآنه. ኣብ ልብኻ ምእካቡን ምርጋእ ልሳንካ ምንባብ ናባና እዩ። فإذا قرأناه فاتبع قرآنه. ምስ ኣንበብናዮ ድሕሪ ምውዳእ ነቲ ንባብ ሰዓቦ። ثم إن علينا بيانه. ካብኡ ምብራህ ናባና። كلا بل تحبون العاجلة. ነታ ቅልጥፍቲ ዓለም ትፈትዉ። وتذرون الآخرة. ነታ ዳሕረወይቲ ዓለም ትገድፉ። وجوه يومئذ ناضرة. ገጻት በታ መዓልቲ ብራህቲ እያ። إلى ربها ناظرة. ናብ ጎይታኦም ተመልከትቲ እዮም። ووجوه يومئذ باسرة. ገጻት በታ መዓልቲ ተጸወግቲ እዮም። تظن أن يفعل بها فاقرة. ሕቖ ዝሰብር ሓደጋ ከም ዝገብሮም ይጥርጥሩ። كلا إذا بلغت التراقي وقيل من راق. ነብሲ ጎረሮታት ምስ በጽሐ መን ይፈዋስ ምስ ተባህለ። وظن أنه الفراق. እቲ ሕሙም ንሱ ካብዛ ዓለም ምፍላይ ምዃኑ ምስ ኣረጋገጸ። والتفت الساق بالساق. ዳንጋ ብዳንጋ ምስ ተሓላለኸ። إلى ربك يومئذ المساق. በታ መዓልቲ ምጉሳይ ናብ ፍርዲ ጎይታኻ እዩ። فلا صدق ولا صلى. ኣይኣመነን ኣይሰገደን። ولكن كذب وتولى. ግና ሓሰወ፣ ካብ እምነት ተጠወየ። ثم ذهب إلى أهله يتمطى. ካብኡ እናተዓበየ ናብ ስድራ ቤቱ ኸደ። أولى لك فأولى. ኣላህ ንእትጸልኦ የስዕበካ። ثم أولى لك فأولى. ካብኡ ንትጸልኦ የስዕበካ። أيحسب الإنسان أن يترك سدى؟ ሰብ ብዘይ ቁጽጽር ክፍኖ ይሓስብ። ألم يك نطفة من مني يمنى؟ ካብ ዝፈሰሰ ንጣብ ፍትወት ኣይነበረን ድዩ? ثم كان علقة فخلق فسوى. ካብኡ ርጉእ ደም ኮነ፣ ኣላህ ሰብ ገይሩ ፈጢሩ ኣመዓራርይዎ። فجعل منه الزوجين الذكر والأنثى. ካብኡ እውን ክልተ ጽምድታት ተባዕታይን ኣንስታይትን ገይሩ። أليس ذلك بقادر على أن يحيي الموتى؟ እዚ ጎይታ ንምዉታት ህያው ኣብ ምግባር ከኣሊ ኣይኮነን ድዩ?